ሊቀ ነቢያት ሙሴ ኣብ ታሪክ ወዲ ሰብ ካብ ዝተንሱ ዓበይቲ ነቢያት እቲ ዝገዘፈ ስም ዘለዎ እዩ። ንሱ ምስ ኣምላኽ ገጽ ንገጽ ተዛሪቡ ባሕሪ ኤርትራ ብበትሩ ዝሰንጠቐ መና ካብ ሰማይ ዘውረደ ማይ ካብ ከውሒ ዘፍለቐ ሓያል መራሒ እዩ። ንህዝቢ እስራኤል ካብ ባርነት ግብፂ ኣውፅኡ ን40 ዓመታት ኣብ በረኻ መርሐ። ግናኸ ሓደ ዘደንቕን ዘገርምን ምስጢር ኣሎ። እዚ ንኣሽሓት ዓመታት ንደቂ ሰብ ዘገረመ ምስጢር ድማ ኣብ ማዋታን ቀብርን ሙሴ እዩ። መጽሓፍ ቅዱስ ሙሴ ከም ዝሞተ ይነግረና፣ ግናኸ መቃብሩ ክሳብ ሎሚ ሓደ እኳ ዝፈልጦ የለን። ስለምንታይ እዩ ኣምላኽ ንመቃብር እዚ ዓብዪ ነቢይ ዝሰወሮ? ኣብቲ ናይ መወዳእታ ሰዓታት ኣብ መንጎ ቅዱስ ሚካኤልን ሰይጣን ዝተገበረ መንፈሳዊ ቃልስኸ እንታይ ነበረ? ሎሚ ነዚ ምስጢር እዚ ክንፈትሕ ኢና። ዕድመ ሙሴ 120 ዓመት በጽሐ። እቲ ዘገርም ግና ዓይናይ ደኽመትን ሓይሊ እውን ኣይተንከፈን ነበረ። ይኹን እምበር ብስንኪቲ ኣብ ማይ መሪባ ዝተፈጸመ ሰሓብ ኣምላኽ ንሙሴ ናብታ ተስፋ ተገብረትላ ምድሪ ከም ዘይኣቱ ነጊርዎ ነበረ። ሙሴ ንቦዩ ናብ ከረን ኒቮ ደየበ። ካብቲ ዝለዓለ ብረኻ ኮይኑ ነታ ን40 ዓመታት ዝናፈቐ ምድሪ ከነኣን ቁልቁል ተዓዘባ። እቲ ዘሰቐዮ ህዝቢ ክኣቱ ከሎ ንሱ ግና ካብ ርሑቕ ጥራይ ክሪኣ ተፈቐደሉ። ኣብዚ ሰዓት እዚ ሙሴ ንቦይኑ ነበረ። ሰብ የለን፣ ወታደራት የለውን። ኣምላኽ ንሙሴ ኣብዚ ከረን እዚ ክትመውት ኢኻ በሎ። ሙሴ ድማ ብዘይ ፍርሒ ንትእዛዝ ኣምላኽ ተገዝአ። መጽሓፍ ኦሪት ዘዳግም 34:6 ከምዚ ይብል፣ እግዚኣብሔር ኣብ ስንጫሮ ምድሪ ሞዓብ ቀበሮ፣ መቃብሩ ግና ክሳብ ሎሚ ሓደ እኳ ዝፈልጥ የለን ይብል። ኣስተውዕሉ፣ እግዚኣብሔር ቀበሮ እዩ ዝብል። ሙሴ ብኢድ ሰብ ኣይተቐበረን፣ ብኽብሪ መላእኽቲ እዩ ተሰዊሩ። መቃብር ሙሴ ስለምንታይ ተሰወረ? ሊቃውንት ኣቦታትና 3 ዓበይቲ ምስጢራት የቕምጡ። እቲ ቀዳማይ ካብ ኣምላኽ ጣዖት ንምክልኻል እዩ። ህዝቢ እስራኤል ናብ ጣዖት ዝዘንበለ ነበረ። ሙሴ ዝገበሮ ተኣምራት ኣዝዩ ዓብዪ ስለ ዝነበረ መቃብሩ እንተዝፍለጥ ነይሩ እስራኤላውያን ንመቃብሩ ከም ኣምላኽ ገይሮም ምሰገድሉ ነይሮም። ኣምላኽ ንነቢይ ካብ ዝግድፈት እዚ ንምክልኻል ሰወሮ። እቲ ካልኣይ ንኽብሪ ስጋኡ። ሙሴ ምስ ኣምላኽ ገጽ ንገጽ ዝተዛረበ እዩ። እቲ ምስ ኣምላኽ ዝተዘራረበ ስጋ ብኢድ ደቂ ሰባት ክትንከፍ ወይ ብደቂ ሰብ ክርክስ ኣይተደለየን። ሳልሳይ መጻኢ ተስፋን ምርኣይ። ሙሴ ሞይቱ መቃብሩ ዘይምርካቡ ድሕሪ ሞት ህይወት ከም ዘሎን ቅዱሳን ኣብ ኢድ ኣምላኽ ሕፍቆ ከም ዝኾኑን ንምሃር እዩ። ኣብ ሓድሽ ኪዳን መጽሓፍ ይሁዳ ቁጥር 9 ሓደ መስተንክር ታሪክ ተጻሒፉ ንረኽቦ። ሙሴ ምስ ዓረፈ ስጋኡ ንምውሳድ ዓብዪ ቃልሲ ተኻየደ። ሰይጣን ቀሪቡ ሙሴ ቀታሊ እዩ፣ ነቲ ግብፃዊ ቀቲልዎ እዩ፣ ስለዚ ስጋኡ ናተ እዩ ክቐብሮ እውን መሰለ የብልኹምን ኢሉ ተኸራኸረ። ሰይጣን ንሓጢኣት ሙሴ ብምጥቃስ ንስጋኡ ክውን ነደልየ። ሽዑቲ ናይ መላእክቲ ሓለቓ ቅዱስ ሚካኤል መጸ። ቅዱስ ሚካኤል ንሰይጣን ብሓይሊ ኣይፀረፎን፣ የግዳስ ብግርማ ኮይኑ እግዚኣብሔር ገስጽኻ በሎ። እዚ ቃልሲ እዚ እግዚኣብሔር ንጻድቃን ካብ ክሲ ሰይጣን ከም ዝከላኸለሎም ዘርኢ እዩ። ቅዱስ ሚካኤል ንስጋ ሙሴ ካብ ሰይጣን መንዚዑ ብኽብሪ ቀበሮ። እዚ ቀብሪ እዚ ካብ ዓይኒ ሰብ ዝተሰወረ ምስጢር መላእክቲ ነበረ። ንኣሽሓት ዓመታት ሙሴ ኣበይ ኣሎ ዝብል ሕቶ ነበረ፣ ግና ኸቲ መልሲ ኣብ ከረን ደብረ ታቦር ተዋሃበ። ጎይታና ኢየሱስ ክርስቶስ ብኽብሪ ክግለጽ ከሎ 2 ሰባት ተረኣዩ። ኢልያስ ካብ ሰማይ ብሂወት ዝዓረገ፣ ሙሴ ድማ ካብ መቃብሩ ካብ ሙታን። ሙሴ ካብቲ ከረን ምስ ጎይታ ክዘራረብ ከሎ ኣምላኽን ሙሴ ሓደ ዓብዪ ነገር ኣርኣዮ። ሙሴ ብሂወት ከሎ ክኣትዋ ዘይከኣለ ምድሪ ተስፋ ድሕሪ ሞቱ ብኽብሪ ኣብ ደብረ ታቦር ኮይኑ ረገጻ። ሙሴ ኣይጠፍአን፣ ሙሴ ኣይተረስዐን። ኣብቲ ምስጢራዊ መቃብሩ ኮይኑ ንምጽኣት ክርስቶስ ይጽበ ነበረ። ታሪክ ኣማወታ ሙሴ ዝመሃረና ዓብዪ ቁም ነገር ኣሎ። ጻድቕ ሰብ መቃብሩ ይፈለጥ ኣይፈለጥ ኣብ ቅድሚ ኣምላኽ ክብሩ እዩ። ሙሴ ብሕጊ ሙሴ ክሳብ ሎሚ ይዝከር፣ ብበረከቱ ድማ ንህዝቢ ክርስቲያን ይሕሉ እዩ። ኣምላኽ ንሙሴ ካብዚ ዓለም ናብ ሰማያዊ ዕረፍቲ ወሰዶ፣ ስጋኡ ድማ ንመላእክቲ ኣማተዋ። እዚ ምስጢር እዚ ንሕና እውን ኣብ መወዳእታ ዘመን ከም ሙሴ ብኽብሪ ክንትንስእ ተስፋ ዝሃበና እዩ። ባልክስታና ለማዓንቲ ቪድዮ እዚኣ ትመስል ነይራ። እዛ ቪድዮ እንተፈቲኹማ ላይክ፣ ሼር፣ ሰብስክራይብ ምግባር ቤተሰብ ይኹኑ። ኣብ ቀጻሊ ብኻልእ ቪድዮ እስካብ ንራኸብ ሰላም ኣምላኽ ምስ ኩላትና ይኹን። ኣሜን።